ዘለኹም እዚ መደብ እዚ ቲክቶከራት ሾው ዝብል ኣብ ጋባ ቲቪ ዝመሓላለፍ እዩ። ምስዞም ትሪእዎም ዘለኹም ኣሕዋተይ ኣዝዩ ውዕውዕ መንፈስ ዘለዎ ውድድር ኢና ነካይድ ዘለና። ሓቢርኩም ምሳና ክትህልዉ ተስፋ እናገበርኩ ምሳና ጽንሑ። ሕጂ ንገብሮ ጌም ማይ ምንዲ ዘሎ ናብ ማይ ኢና ንከይድ። ቅድሚኡ ግን ገለ ሕቶታት ክሓተኩም ንኩላትኩም እያ ነፍሲ ወከፋት። ትጸልእዎ ወይ ትፈትውዎ ማለት ካብ ትጸልእዎን ካብ ትፈትውዎን ቲክቶከራት ኣለውኩም ዶ? ንኣብነት እዚ ቲክቶከር እዚ ኣነስ ብኻ ገዲፍዎ ይንዓል ኣቡኹ እንታይ ድኡ ክገብር እዩ ዝመጽእ ዳበልካ። እታ ሕቶ ግድነት እያ ማለት ክትጽውዕ ኣለካ ሰብ። እዚ ኩስቶ ዝበሃል ቲክቶከር ኣነስ ክትብል ኣለካ ተደይልካ ሲ መቕጻዕቲ ኣዳልዮሞ ዘለዉ ደያኑ ኣለዎ ክዳለዊ እንተ ዘይቲ ድዮም ኣብ ርእስኹም ክደፍኡልኩም። ሕጂ ሓደ ጸዊዕኻ ወይ ክልተ ጸዊዕኻ ምግልጋል ተሓይሽ። ትፈትውዎም ግን ሰለስተ ክበኩም እየ ዕድል። ኣብ ትፈትውዎ። እዋ፣ ኣብ ትፈትውዎ ሰለስተ ዕድል ክበኩም እየ። ብመንኩም ይጀምር ሞ? ብኣኻ። በብናትኩም፣ ነናትኩም ኢኹም ትምልሱ። ሓራይ ኣቢ። ኣነስ እዚ ቲክቶከር እዚ ክጸልኦ መዓት እየ። ዋላ ካብዚ ማስ ሜድያ ኣይኮነንሲ ካብ ገለ ዋላ ተድጠፍእ ገለ ኢልካ ኣማን ኢልካ ትጸልኦስ መን ኣሎ? ከምዚ ዓይነት ሰብ ዝብሎ ሰብ ኮይኑ ንሰብ ክጸልእ ግብር ኣይኮነን፣ ግን ሓደ ሓደ ነገር ምሻሉ ካብቲ ዝነበረ ቦታ ሓደ ሰብ ጾትኡ ቀይሩ ከምዚ ክገብር ከሎ ደኽፍእ ነገር ኣሎ። ኣቤል ዝበሃል ቲክቶከር ኣሎ። ተሰቋቂሩ ወዲ ተባዕታይ ጭሕሙ ዓቢ ገለ ገለ ተሰቋቂሩ ወይ መሓዛይ ገለ ገለ ሕጂ ምስቋር ኦልሬዲ ንስቆር ኣለና ኩላትና። ኣተና ጌርና ንኸይድ ኣለና ወላ ዝኾነ ነገር። እሱ ግን ከም ስርዓት ድረስ ገይሩ ገለ እዩ ዝወፅእ። ብዛዕባ ዝኾን ዘይኮን ነገራት ትዛረብ። ማስ ሜድያ ከዓ ኣደ ቆልዓ ኣላ ላይፍ ትርኢ ቆልዓ ሞባይል ሕዛ እዩ ቲክቶክ ራይደም ዝተረኸብዎ ገለ ንካልእ ሰብ ሕማቕ ትምህርቲ እዩ። እዚኣ መድረክ እዚኣ ተትህለ ተመራፂ ነይራ። ኦኬ፣ ጽቡቕ። ካብ ትፈትዎም ከ? ካብ ድፈትዎም ደኣ እሞ ቲክቶከራት ኮይኖም ድፈትዎም ሰባት እንድሕር ኣለዉ ኢልካኒ ኣለዉ። ሰብ ድሕግዙ ማለት እዩ። ደኺመ እንታይ ድበሃል ኮይነ ገለገለ ኢሎም በዓል ሰለስተ ዕድል ክበካ እየ። ሰለስተ ሰባት። ድፈትዎም። እዚኦም ሰባት እዚ ከምዚ ዓይነት ብምስርሖም ቲክቶክ ውስጥ ኣነ ይፈትዎም እየ። ይኾርዕ። እዋ፣ ይኾርዕ። ይኾርዕ ብኦም። ሓደ ሴም ኣሎ፣ ሴም ኤምጄ እዚ ዋዳ ካምፓላ ኣሎ። ስደተኛታት ማራ እኩል ሓበሬታ እዩ ዝህብ። ሴም ኤምጄ። ሴም ኤምጄ ማለት እዩ። ከም ተወሳኺ ካልእ ቲክቶከራት እዞም ኣብ ሓገዝ ዝነጥፉ ቀንዲ ገለ ገለ ካብ እንዳሓገዙ ገለ ብኮታት እንድለዎም ኮይኑ ሽግር ኣለዎም ኮይኑ። እሱ ከዓ ግድን እዩ። በቲ በቲ ትረክብ በቲ ከዓ ተግባር ትኾን። ሕጂ መን ኣሎ እስከ ካልእ ነኺሱ ክሕግዝ ዝብል ከዓ ሰብ? ገለ ባል ለምጽ እንደ ሓግዝና እንታይ ባዕለይ ክብሎም እንደ እሳ ነናትኩም፣ ናይ ውልቅኻ ይኮን። ንስኻ ትፈትዎም፣ ንሳ ትፈትዎም ባዕላ ትገልጸልና እያ። ኣነስ እንድዒ ይሓስብ። ፖይንት ስለ ዘይብሉ ሴም ቦይ ድባል ኣሎ ሓደ። ሴም ቦይ። ሴም ቦይ ድባል። ሳሚ ጅን ሴም ቦይ። ሴም ቦይ፣ አዎ። ሴም ቦይ ገለ ሽፍሮ ዘሎ። እንታይ ድባል እዩ ኬፍ ዘለዎ። እቲ ገለ ዋላ ላይፍ ከዓ ተኸሎስ ቁም ነገር ሒዙ ይመጽእ። ኣያቱን ላይፍ ብዙሕ ግዜ ክመጽእ ከሎ እንታይ ድባል ገይሩ ይመጽእ። ካልኣይ ነገር ከዓ ሳልሳይ ከዓ ምን ኣለካ? ብዙሓት እኒኦም ዝሕግዙ ኮይኖም እንታይ ደኣ ንገብሮም ኢና። ባዚ ካብኦም እንዲ ብግልፂ ገሊፅካ ትወድኦም ዘይትኽእል ኣሎ። ሓደ ተሪፍካ ኣሎ። በቃ ሓደ ራሲ ሻውል ሻውል ከም ቦታ ኢና ምሕግዝ። ሻውል። ደገ ደገ ሻውል ኣብ ሰብ በዓል ወዲ ሻውል። ያሬድ ኣለዉ፣ በዓል ወዲ ሓምቢር ኣለዉ። ብዙሓት ሰባት ረሲዕና ጸኒሕና ባይዘ። እስ ክግለጹ ዘለዎም ብዙሓት እዮም። ሓራይ ሶሊ ናባኺ። ናባይ ኢኻ መጻ። ኣነስ እዚ ሰብ እዚ ካብዛ ቲክቶክ ጠፊኡ ናብ ገለ ዝኣትወለይ ዋላ ብገደል ሃለው ኢሉ ደይጠፍአለይ ንበልዎ ኣውፁለይ ገለ ትብልዮ ሰብ ትጸልእዮ ቲክቶከር መን ኣሎ? ክብለልካ? እሺ። ካባና ወጻኢ። ናብ ካልእ ዲኹም ከድኩም? ኣጆኹም ኣስ ጃስ ክስታይ እዩ። ኣብ መሳርሕትኻ ትጸልኦ ሰብ ክህሉ ይኽእል እዩ። ትጸልኦ ክብለካ ከሎስ ቂምታ ወይ ኣብ ውሽጥኻ ደሎ ዘይኮነ ስራሓቱ ግን ኣይፈትዎን እየ ትብሎ። ስራሓቱ ትርጉም ዘይብሉ ብዙሓት ኣለዉ። ብዙሓት። እዞም ክጻረፉ ድውዕሉ ላይቭ ኣትዮም ማለት እዩ። ሕጂ ሓደ ካብኡ። ሓደ ካብኡ ሸላ ዝበሃል ኣሎ ሓደ። ሸላ። ሸላ፣ ሸላ ፍቕሪ እዩ። ፍቕሪ እዩ። ፍቕሪ እዩ። ጻረፍ እንዲ። እስ ድሌታ እዩ ማስ ትርጉም ኣሎ፣ ምሽ ትርጉም ዘለዎ ትሕዝቶ ገለ። ኣብቲ እቲ ጸርፊ እቲ ገለ እዩ ዝጽላእ። ሰለስተ ካብ ትፈትዉ እዮም ከ? እዞም ቲክቶከራት እዚኦም ክተባብዑ ግብኦም እዩ፣ ክቕጽሉ ግብኦም እዩ ገለ ትብልዮም። ሄቨን ኣላ ሓንቲ። ኬቨን። ሄቨን። ሄቨን። ሄቨን፣ ሴም። ሴም። ዝበሎ ክልቲኦም ሴም። ናተይ ሴም ዳ ክልቲኦም ዝብሉ ናተይ። ዝተጠቕሰ ክድገም ኣይክእል። ይከኣል። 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 ሴም። ክልቲኦም ሴም ዝጠቐሶም። ክልቲኦም ሴምን ሄቨንን። ሄቨን። ሄቨን መን ሄቨን? ሄቨን ትበሃል። ሞቲቬሽን ገለ ዝሰርሕ እንድሕር ገይሩ። ሜሪ ኸ? ኣነስ ብቤት ክጅምር። ክጅምር። ሓደ ኢኹም ትሕዙ ወላ ሓደ ክትፀልዎም ሓደ ኢኹም ትሕዙ። ሽምከ? ሜሪ ሓወይ፣ ኣነስ እዚ ቲክቶከር እዚ ዋላ መኪና ተተሃርሞ ደስ ምበለኒ ትብሎ ቲክቶከር ኣለካ? ኣብ ስራሓቱ እዩ፣ ስራሓቱ ዝጠቕላላ እዚ። እዋ እንታይ ድዩ ሕጂ ከምታ ኣቢ ዝበላ፣ ሶሪ ምድጋም ዳ ከይትኾነና እምበር። ሽግር የብሉ። ብልክዕ ነቲ ሕብረተሰብ ዘይውክል ወይ ነቲ ሕብረተሰብ ምሻሎ ክንገብሮ ዘይንደሊ ሲ ንሱ ጥራይ እቲ ሓውና ኣቤል ዝገብሮ ማለት እዩ። እምበርከስ ናብ ሕብረተሰብ መፂኡ ክልክም እዩ፣ ሰቡ እንዳተባዝሐ ገለሰ ኣይትድግፎን ኢኻ። ሕጂ እምበር ኣሎ ይፃረፉኻ፣ ማስ ሜድያ ክሰብ ዘለኻ ትፃራረፍ ገለ እዩ ኖርማል ነገር። እቲ ቀንዲ ኣፀያፊ ኣብ ሕብረተሰብና ዘይተለምደ ነገር እንተ ደኣ ሃልዩ እታ ናይ ኣቤል ሓውና ዝገብራ ማለት እዩ። ትመፅእ ናብቲ ማስ ሜድያ በቃ ሰንዓይ ደስ ኣይትብለኒ እያ። ኣይንፈቶን፣ ንፈቶ ኢና ከም ሓውና። እቲ ዘቕርቦ እቲ ዘቕርቦ ነገራት ግን ኣይፈቶን እየ ማለት እዩ። ሰሚዖምኹም ክቕየሩ እውን ተስፋ ገብር። ትፈትዎም ከሰለስተ? ሴም ኣለ ሓደ። ሴም። ባዕሉ። ሴም ሃቢብሎ ዓቂላ። ባይ ዘ ወይ ኖ ምሽ ኣሎ እንታይ ሕጂ ኣብዚ ዓዲ ኮይኑስ ዳርጋ ፅቡቕ ዘብል። እወ ፅቡቕ ነገር ኣሎ። ብፍላይ ከዓ ይጠቅም እቲ ስደት። ገለ መለ። ዋይ ካልኣይ ከ ደኣ መን ኣሎ? ኣነ። ቲክቶከር ጥራይ እውን ኣይኮነን፣ ዩቲበር ጥራይ ዩቲበር እዩ። ዩቲበር። ቲክቶከር እወ ክልቲኡ ባይ ዘ ወይ እወ። መን ደኣ ኣሎ ወደይ? እንታይ እስከ ከምዚ ምሳኻ ዘሎ ይረኣየካን እዩ ዝበሃል ሓቂ እኳ እዩ። እዚስ ንባዕሎም ስ ቲክቶከራት እንድዮም። ግን ኣብ ክሳይ ስለ ዘለኻ ክሳይ ስለ ዝኸውን እዩ፣ ኣብ ብሓንሳእ ተለኻ። ዝፈትዎ ካብ ኩሉ ማለት እዩ ዝፈትዎ። ኦኬ ቃሉ ኣሎ ሓደ፣ እዞም ማራ እየ ዘድንቖ። ቃሉ ኒክፈር እዚ ትግራዋይ ምሻ ኣሎ ዝደግም ገለ መለ ማራ እየ ዘብሎ። ኣታ ስሙ ከዓ ሓደ። ሓደ ሳልሳይ። ሳልሳይ ኣለዎ፣ ሳልሳይ ጠፊኡ። ኦ ግን ወላ ሓደ ኣወልዲ ጀሚርና ኣቲና ኮይና እታ ጉዳይ ካብ ሕጂ ባክ ንጅምሮ። ሞኒካ። ንኺድ። መን መን ኢልካ? ሞኒካ። ሞኒካ መን? ሞኒካዊት። እዋ ሓኺራትኒ እያ። ሓኺርካ ኢኻ። ተሓኺረ ይፈታኒ እያ። እዚ በቃ ክልተ ኣኽልዮም። ሓደ ሓደ ናይ መወዳእታ ጥቐስ። ካብዞም ኩሎም ቲክቶከራት ደስ ዝብለኒ። ሳሚ ዲሲ። ሳሚ ዲሲ። ቤቲ ትኸ? ወይ ኣነ እኮ ብዙሕ እዚ ሰብ እዚ ሲ ድመፅእ እየ ዝፈትዎ ግን ድሓን ክደሊ። ትፀልዮ ሓደስ እዚ ቅጭ ደምፀለይ ንክትሪኦ ከፅለአካ መዓት ትብልዮ ቲክቶከር ስለ ዶ? ወይ ኖርማል ስም ክፅውዕ ክትኸውን ትኽእል። ክትፅውዕ ትኽእል ኢኺ ጆይ። ሳጓ ተለዎ ካብ ሳጉ። እንታይ እሞ ድሓን ኣብኡ ኮና ዲና ሓሚም እንታይ ገጾም በላና። ኣይ ኖ ባይ ዘ ወይ እንታይ እስከ ከምዚ ይጸልኦ ኣየብላን ገለ ደይኮንኩ፣ ኣነ ሕጂ ሞኒካ እየ ክዛረብ ማለት እዩ። ክትሓኽረኒ ኣይ ኖ ግን ማይ እንዳሰቶ ግን እንታይ መሲልካ ሕጂ ንሕና ደቂ ደቃ ሳልሳይ ወለዶ ንኸውን ንዓ ማለት ንኣሽቱ ኢና። ንሳ ዓባያ ወላ ቲክቶክ ሕጂ ኣብ ግዜና ይመጽእ ንሕና ንጥቀመሉ ዝግባኣና ነገር እዩ። ኦኬ ትጥቀም ኣላ ተጠቅመካ ኣላ ጸገም የብሉን ግን እንታይ እስከ ክስታይ በቃ ምሻሎ ኣብኡስ ወላ ጓልካ ጽባሕ ንጎ ደቂ ደቅኻ መጺኦም ተርፊ ቪድዮ ከዓ ብሓቂ ኣይወጽእን እያ ኣብ ቲክቶክ ዝወጽእ ወላ ሕና ሕማቕ ነገር ንገብር ተሃሊናስ ኣብኡ ጸኒሑ እዩ ጠንቂቕና ኢና ንገብር ዘለና ምሾ። ሕጂ ጽባሕ ንጎ እዩ ከጣዕሳ ኩሉ ሰብ እዩ ዝብል። ንገሊአን ሕጂ ሪኢኻ ኣለኻ ጓል ኮንካሲ ንጓል ጓልካ ንኣሽተይ በቃ ከምዚ ህይወትካ ከተሕልፍ እያ ዝገብራኻ። ኣነ እኮ I don't care ወላ ሓንቲ ንዓይ ኢላ ትፈልጥኒ ኣለ ካልእ ሰብ ግን ትገብሮ ብሰንካ ከምዚ ሰብ ነብሱ ከይቀትል ገለ እየ ትፈርሕ። ላይክ ቃላታ ምሻሎ ነብሲ ሰብ ድጎዲ እዩ። ከምዚ ሓሲባ ገለ ኣይኮነትን ተውፅኦ በቃ ምሻለካ ስኢሉ ድሪብ ድርቢ ገለ ከምኡ። ሶ ኣነ ወላ ሓንቲ ምጥቃም ፅቡቅ እንዲ ንሰብ ሕማቅ ገይሩ ክትነቕፎ ገለ ንኩሉ ሰብ እያ ኣበር ተውፃሉ ምሽ። I think ትፈትዎ ሰብ ሓደ ኣነ ነዚ ትፈትዎ እየ ገለ ኢላ ክዛረብ ሰሚዐ ኣይፈልጥን እየ። ትርፎ ክትፃረፍ ማለት እዩ። ሶ ያ በቃ ማሲ ወላ ሕማቕ ሰብ ሃልይዎስ ኣበር ተሃልይዎ ዝኾነ ነገርስ ቀስ ኢልካ ምንጋር ከምዚ ነብሱ ክሳብ ዝፀልእ ፀርፊ ጌርካ ደይኮነሲ ኣነ ኣይፀልእን እየ ነብሰይ ወላ ክትፃርፈኒ ተሓዲራ ብዘየገድስ ያ ጀስት ቀስ ኢልካ ምርዳእሲ ዓበይቲ ኮይና ንዓና ስእልስ ክምህራና እዩ እንደልዎ እምበር ናብ ሕማቕ ነገር ክመርሓና ገለ ኣይኮነን። ያ ሕጂ ካብ ቀደም እየ ወላ ቲክቶክ ከይጀመርኩ እየ ድሪኣ ነይረ ሞኒካ ቀደም። ሕጂ ቀደም ፋኒ እዩ ነይሩ ቪዲዮታት ኖ ብመዓት ነይረ ንድሪአን ገለ ዝነበርኩ ማለት እዩ። ኩሎም በዓል ዳህላክ ሕጂ ረእያ። ኣዋልድ እያ ንሳ ሕጂ ክትመክር ትውዕል። ከምዚ ኣጸጊዕኻ ናብቲ ሓደ ኣጋጊኻ ገለ ዘይኮነ፣ ኣነ ቅድሚ ኣምላኽ ማለ እየ ዝሪኣ። ሰምታይምስ ወላ ዝኾነ ነገር ምሽ ከምዚ ሕማቕ ነገር ምሽ ስምዓኒ ኢኖ ኣብ ስደት ወፂኻ ገለ ሽዑ እንዳሃላ ከምዚ እያ ሓሲበ ምኽሪ እንዶ ክብላ ገለ ይብል እየ። ምክንያቱ ሰብ ምሽ ሰምታይምስ ስደት ኮይንካ ሰብ ትደሊ ኢኻ። ሶ ከምኡ ክትከውን ኣለዋ እምበረይ ከምዚ መሊሱ ዝደፍኣካ ሰብ ክትከውን የብላን። ኣነ ከምኡ እየ ዝብል። ኦኬ፣ ጽቡቕ። ካብቶም ሰለስተ ትፈትውዮም ከ? ድፈትዎም ናኑ ብጣዕሚ እየ ድፈትዋ። ናኑ። ናኑ ብጣዕሚ እየ ድፈትዋ። ሱዛን ማም ንባዕላ ደስ ዝብላ ምሻላ ከሲለን ከመን በቃ ወላ ዓቢኻ ኣብ ሓዳርካ ገለስ ደቅኻ ማም ከምሻሎ ደስ ዝብላኻ ሰባት። ኣነ ሕጂ ከምኡ ናይ ሓዳር ናይ ቆልዓ ገለ ደስ ዝብለኒ መዓት እዩ። ሕጂ ከምኡ ክኸውን ደቀይ ወይ ንሓዳረይ ገለ ከም ትርእየኒ ሰብ ከምኡ ክኸውን ደስ ዝብለኒ። ሶ ደስ ይብላኒ ንሰን። ካልእ ሳምሊስ ንባዕሉ ቀደም ወላ ሓሪቐ ክሪኦ ከለኹ ቪድዮ ተርእየ ይስሓቅ ነይረ። ኖ እዚ ፋኒ ቪድዮታት ዝሰርሖ ነበረ። ሕጂ ከማን ዝሒሉ እምበር ሳምሊስ ከዓ ደስ ይብለኒ እዩ። ያ፣ ኣይ ቲንክ ኣኽለን። ሰለስተ ኣኺሎም ኣለዎ። ነሽነሽካ። ነሽነሽካ ይስሓቀኒ፣ ብጣዕሚ ደስ ይስሓቀኒ። ሓራይ ኣብኣ ከለኹ ኣልግባ ኣቢለ ክሓተኩም፣ ቲክቶከራት ምዃንኩም ሲ ከሲብኩምሉ ዶ ወይስ ከሲርኩምሉ? ሲ ኣብ ህይወትኩም ሲ ከሲበሉ እየ ዕጉብ እየ ዶ ትብሉ ዋላስ? ያ፣ ኣነ በዛ ወገነይ ከሲበሉ እየ። እቲ መኽሰበይ ከዓ ሰብ በቃ ከምሻሎ ብዙሕ ሰብ ትላለ፣ ገለ ብዙሕ ተተፀጊምካ ገለ ባይዘወይ ኣነ ሰብ ከሲበ ብጣዕሚ ከዓ ጠቒሙኒ ማለት እዩ። ስደት ወፂኻ ከምዚ ኢልካ ማዕረ ክንዲ ሰብ ተላሊኻ ኣነ ሕጂ ሓሽ ከማን ከምዚ ሓቂ ትሓሽ ብዙሕ ኣይወፅእ ነይረ ካብ ገዛ ገለ ከም እንታይ ዝበሃል። ሕጂ ግን ዋላ እቲ ሰብ ንባዕሉ ደፋፍኣካ ዋይ ከምዘይትገብር ከምዘይትገብር ከምዘይትሰርሕ ገለ ምስ በለካ ትወፅእ ምሽ ሕጂ ብዙሕ ሰብ ትላለ ብኡ ንብኡ እንታይ ዝበሃል ትኣትወካ ገለ ማራ ኣነ ሰብ ከሲበ ሳኻ ብኸምኡ። ቤቲ ትኸ? እወ ማሲ ብዙሕ ኣሎ ኔጌቲቭ ዝመፀካ ገለ ወላ ሳምታይምስ ከምዚ ስቕ ኢልካ ፕራይቬት ደሊ ምሽ ሳምታይምስ ሕርቕ ክትብል ከለኻ ገለ እምበር ማራ እዩ ደስ ዝብለካ። ሳላ ቲክቶክ ንዘናጋዕ ኣለና። ሰብ ኣሎ ዘይንፈልጦ መዓት ሰብ ብኡ ንፈልጦ መዓት ጥዑያት ሰባት ኣለዉ ገለ። ሶ ዝኸሰብናሉ ይበዝሕ እምበር ዝኸሰርካዮስ ወሓንቲ። ኣቢቲ ስኩዛ። ክሳራ ይብሉን ኩሉ መክሰብ እዩ። ግን ብዙሕ ነገር ናብ ማስ ሜዳ ክትመፅእ ከለኻ ፈረሲ ኣነ ሓደ ግዜ ናይ ነሽነሽ ዘረባ ደስ ዝበለትኒ ነገር እንታይ ኣላ መሲልካ? ናብ ማስ ሜዳ እንድሕር ክትመፅእ ኮንካ ኩሉ ነገር ፈሊጥካ ውግእ በቃ ውግእ ወይ ክስዋ ኢኻ ኣብቲ መድረኽ እዚ ክትዕወት ኢኻ። ተረዲእካ? ብዙሕ ነገር እዩ ዘሎ። ሕጂ ኣነ ዝገርመኒ ሓደ ነገር እንታይ እስከሎ ኣነስ ኣብዛ ዩጋንዳ ካምፓላስ መብዛሕትኡ ዝሰርሖ ዳርጋ እንዳሳዕሳዕኩ ገዲፈ ኣድቨርታይዝ እየ ዝሰርሕ። ሕጂ ይመፅእ ሓደ እቲ ቦታ ይፈልጦ ይፈልጦኒ ደብቲ ሞባይል ምሽ መፆ ይርኢ ኮመንት ኣላ ኣታ ዝፈልጦ ቦታ ይትንገረና ብለካ እታ ቦታ ተደልየ ደይዋ ደይሕልፋ እታ ስክሮል ደይገብራ ባይዞ እዚ ከምዚ ዓይነት ነገራት የጠንክረካ እዩ መሊሱ። ብጣዕሚ ጉዳይ ኣይኮነን። 200 ኣለኒ ካብ ኮንፊደንስ ካብ 100 ማለት እዩ። ደስ ዝበለትኒ ነገር ኣብ ደስ ዝበለኒ ግዜ ክገብራ እኽእል እየ። ክቕፅል እየ ጌና ክትብትበ እየ። ስረ ኢኹም ዶ ክንደይ ካምፓላ ወይ ብምላእ ንሙሉእ ካምፓላ ስረ ኢኹም ዶ? ቲክቶክ። ኮንፊደንስ። ሶለኸ? እወ፣ ከምቲ ዝበልዎ እዩ፣ ሰብ ኢኻ ትኸስብ ኣብ ቲክቶክ። ሰብ ኢኻ ትኸስብ። እወ። እታ ዓባይ ትኸስባ እዚ ሰባት እያ። ካልእ ኸዓ በቲ ዝመጻካ፣ በቲ ንስኻ ተቕርቦ ትሕዝቶሲ ኔጌቲቭ ነገር ሒዙ ዝመጽእ፣ ፖዚቲቭ ነገር ሒዙ ዝመጽእ፣ እቲ ፖዚቲቭ ነገር ንስኻ ንዓኻ መህነጺ ኢኻ ትጥቀመሉ። እወ፣ ዝበዝሓ ማስ ሜድያ ተለኻ ኸዓ እቲ ሰብ ደምጽኦ ከምቲ ጽቡቕ 50 ፐርሰንት ዝበቃ ሕማቕ ኩሉ ሰብ ስለ ዝሪኦ ዘሎ፣ ካብቲ ኩሉ ሰብ ዝጽሕፈልካ ኮመንት ኸዓ ግድን ዝሃንጸካ ነገር ኣሎ ማለት እዩ። ደሓር ለሚዱ ኸዓ ጸኒሑ መስለኒ እቲ ሰብ ኣብ ኮመንት ጸርፊ ምጽሓፍ ገለ እስኻ ወይ ብዛዕባ ሎሚስ ገለ ይኾይኑ እምበር ሓቂ ሓሽ መጀመርታ ከመጺኻ እኮ ኣብዛ እንታይ ዝበሃልና መጀመርታ ከመጺኻ ማስ ሜድያ ከጅምር ከን ገለ ተይልካ ብዘብ እዮም ተስፋ ቆርጾ። ሓንቲ ነገር ክሓተኩም ደለሲ እንታይ ንመን ክሳይ ክትብልዎ ትደልዩ እንደ ደልየ ከምዚ ኣባህላይሲ ኣብ ቲክቶክ ምሻ ኣለዉ ጽሑፍ ዋላ ኣብ ቲክቶክ ክኾን ዋላ ኣብ ዩቲዩብ ክኾን ገለ ንስኻ ብዛዕባ ሓበሬታኻ ተመሓላልፍ ደሊኻ ወይ ገለ ምስ ጸሓፍካሲ ገሊኦም ክሸይን ደልየ ዶ ዓካት ኣለና ኣደይ ኣቢላ ሓፍተይ ሓሪሳ ርሑስ ጋማ በሉኒ ገለ ንዚኦም እንታይ ትብልዎም ነቶም ከም ኮመንት ዝጽሕፉ ማለት እዩ። የስሕቑና ኣለዉ። እንታይ ኢሉ ሓደ ከዓ መፂኡ ነይሩ ሕጂ ለንቀነ ልብኻ ብንክሰብሮ ገለ ዝርኢ የለ። ፍቅር ንባባል። ልቢ ክሰብሮ። ሕጂ እንታይ ትሑዝ ድዩ ኣብ ቲክቶክ ማንሲ ከም ኣብ ቲክቶክ ከምኡ ድዩ ግድን ናይ ኮመንት ዘሎ ዋላስ እንታይ ዝብልዋ ስኻ ሕጂ ኢኻ ጀሚራ ኻ። እዚ ጀሚሮም ሕጂ ሕጂ እያ ጀሚራ። ወላ ካልኦት ኣለዉ። እዚ ኣብ ገረባ ልቢ ክሰብሮ ገለ ገለ ከምዚ ምሻ ኣሎ ሞዴል ዓይነት ፋሽን ሓንቲ ጓል ኣንስተይቲ ጽብቕቲ ክዳን ዝመጽአስ ኩለን ከምኣ ገዛ ሕጂ ሓደ ሰብ ይጅምራ ምሽ እዎ። ሽግርካ ጉዳይ ናይ ሓደ ሰብ እያ ሓደ ሰብ እዩ ኩሉ ዳቱ ኣይርብርብኒ ሰብ። ድረስ ክባውፅዮ ትብል ጽሒፈ ክርእይዋ እዮም። ጽቡቕ ላይክ እንድሕር ረኺባ ካልእ ሰብ ካልእ ሰብ ትጥቀመላ እዩ። ክልተ ሰባት ክደግሙ እዮም። እቶም ንዖም ሪኦም ካልእ ሰብ ክደግሙ እዮም። ኦኬ፣ ከምኡ እናበልካ እዩ ዝኸየድ ዘሎ ማለት እዩ። ከምኡ እናገበርካ እዩ ዝኸየድ። ደሓን የብሉ ኾኑ ገድፎ ኾኑ። ክንቅጽል ኢና ናብ ጸወታና። ሓራይ ማይም እያ ደላ፣ ቀዲሞም ድጅምሩ። ኣብዚኣ ኣነስ ናይ ማይም ሽግር የብለይን፣ ቀልጢፈ ክውድእ እየ ዝብል ጉጅለ ቀዳመይቲ ክትጅምሩ። ሓራይ መንኩም እዩ ዝኸይድ? መንኩም እዩ ዝኸይድ? ኣነ ድኸይድ? መንኩም እዩ ዝኸይድ? ከረዳእካ ዋላ? እሺ ሜሪ። ወይ። ሜሪ ንሃበልና ብዘያኑ። ክትምኮር ጽናሕ ሕጂ። ሓራይ ተነጊሩ ኣሎ፣ ንዓ በዚኣኹም። ኣጆኻ ግዜ ሓዙለይ ደያኑ። ግዜ ሓዙለይ፣ ኣፍካ ከይትኸፍት። ዲያሞ ጀምር፣ ግዜ ሓዙለይ፣ ጀምር። ኣጆኺ። ባድላ። ጽቡቅ ጌርካ ረዳይ፣ ኣጆኻ። ልበይ ጠቢሐ። ኦ፣ ምስኡ ተሓዝ። ጽቡቅ ኣለኺ። ቃል ኪዳን። ኣጆኻ። ቃል ኪዳን። ካብ ውሽጢ ልበይ። ጽቡቅ ኣላ፣ ትፍትና ኣላ፣ ኣጆኻ ረዳይ። ኦ፣ ብራቮ፣ ተቐራራቢ ናብኡ። ጠቢሐ። ልበይ ሓይራ። ልበይ ተሰይራ። ጽቡቅ ኣለኺ፣ ቀሪብኪ ኣለኺ፣ ግን ቅረቢ፣ ኣጆኺ። ኣጆኺ፣ ፍልጥ እያ እዚኣ። እሞ፣ ኦኬ፣ ኦኬ። ሳርፕራይዝ ነገርኩስ ልበይ ተሰይረ ደይትበኺ? ኣይኮነትን፣ ኣጆኺ፣ ኣጆኺ፣ ቀሪባ ኣላ። ቀሪባ ኣላ። ክንዛረበላ ጸኒሕና ኢና ከማን፣ ክንዛረበላ ጸኒሕና፣ ኣጆኺ። ልበይ ተሰይረ። ኣጆኺ። ግዜ ማራ። ማራ ተሰይረ ዶ? ኣጆኺ። ክትርዳእ ፈትን፣ ደጋግመላ። ግዜ እንዳረኣና። ብቃል ኪዳን። ኣጆኺ፣ ጽብቕቲ መረዳእታ እዩ ድበክ ዘሎ። ጽብቕቲ መረዳእታ። ኣሃ። What the hell is he? ነዊሓትክ ድያ? በብቑሩብ እስከ፣ በብቑሩብ ኣትሕዛ፣ በብንእሽተይ ኣትሕዛ። ልበይ፣ ልበይ፣ ልበይ። ግዜ። ልበይ፣ ልበይ ጽቡቕ። ግዜ ኣኺላ ኣላ፣ ግዜ ኣኺላ ኣላ። ኣፍቅርኒ እባ ልብኺ ክሰብሮ። እሞ ከምኡ ዘይኮነ ሜረይ፣ ንስኺ ምሽ ትብለኒ ሽዑ ንስኺ፣ ንስኺ እሞ ምንታይ ትርዳእ ቤተይ? ይስማዓኒ። ሓቃ፣ ብእውነት ቅድም ንስኺ ከምዚኣ ምሽ ትብለኒ ሽዑ፣ ንስኺ ምሽ ትብለኒ ሽዑ ልብኺ ክበት ሃብኒ ትብለኒ። ደሓረይ ከምዚ ጌርካ ነቲ ልቢ ዘሎ ከምዚ ጌርካ፣ ነቲ ልቢ ከምዚ ጌርካ ሽዑ ትሰብሮ። ከምዚ ገለ ብለኒ ኢድካ ክስበር። ናብ ካልኣይቲ ከማ ጌርኪ ተረድዮ እስኺ። ናብ ካልኣይቲ ከማ ጌርኪ። ጋንታ ዓወት። መን እዩ ካባኹም ዝኸይድ? ንዓና። ቅድሚ ብሰብሮ ከዳ። እዋይ፣ ሙሲባ። ርሑቕ ኣይኮነን ማለት እዩ። ከምዚ ኣይኮነ ክምርዳእ ቢኽኒ። ጽናሕ ዝፈጸና ዋላ ኮመንት ገለ ይሓዝኪ ኣብ እዋ፣ ኣብ ኮመንት ገለ እሞ ሚሪ ይኸይድ ኣሎ። ሬዲ እንዲያሞ እስከ፣ እንዲያሞ በዚኣ ኩነለይ ኣቢ። ኣፍ ድበሃል ምኽፋት ኣይፍቀድን እዩ። ቀላል። ኣጆ፣ ተረዲእካ ይኸረድ። ኣነ ጽቡቕ። ጅግና። ኣነ ኣጆኺ። ፈትን፣ ፈትን፣ እንዳፈተንካ ኣነ ይምህር ኣለኹ። ኣነ ሞቲቬት እገብር ኣለኹ። ይምህር ኣለኹ። ጽቡቕ። ኣቲኻ ይምህር። ኣነ እዚኣ ድሓን ይምህር ኢልና ኣለና። ሕጂ ኣትሕዛ፣ ኣትሕዛ። ካብታ ኣነ። ይምህር ኣላ። እንታይ ኢኻ ትምህር? ኣፍረይ፣ ኣፍረይ፣ ኣፍረይ። ማትስ? ጽቡቕ ሒዝካ ኣለኺ። ኣነ ማትስ ይምህር። ኣነ መምህር ናይ ማትስ እየ። ብራቮ። ሕጂ ንእሽተይ ወስኽላ ንዓ። ኣነ እዚኣ ዝተረድያ። ንፉዕ መምህር ናይ ማትስ። ምሉእ መልሲ፣ ምሉእ መልሲ፣ ምሉእ መልሲ። ኣነ ንፉዕ መምህር ናይ ቁጽሪ እየ። ብእንግሊዝ ስለ ዝገበረታ ማትስ ወላ ሓደ ሽግር የብሉን። ኮይና እምበር ምንም ኣይነግራን። ኣብዚ ላዕሊ ተኾይነ ደይገበርኳ፣ ኢሜል። ኣነ ቤላ ቤቲ ረኺባ፣ ክትመጽእ ማለት እዩ። ስለዘረደኻ እያ ተዛሪባታ። ንፍዕቲ እያ እሳ ብሓቂ። ኣጆኺ እሺ ዶ? ታክቲክ ተገብረኪ። ፕሮሚስ ሪንግ ተኣስረላ እያ። ሃባ፣ ሃባ፣ ኣትዎ። ብጎማ ይኹን ብሓፂን ይኹን ፍቕሪ፣ ፍቕሪ እዩ። ሓራይ ንኺድ፣ በታ ቦታ ክሓዝለይ። ቁሩብ እዚኣ ክብዝ ዝበለ ዝኾነት፣ ቁሩብ ኣንፈት ክንህቦም ኢና። ንእሽተይ ኣንፈት ክንህበኩም ኢና፣ ንሕግዘኩም ኢና፣ ኣጆኻ። ኣፍ ምኽፋት ኣይፍቀድን እዩ። ድያኑ ግዜ ሒዝኩም፣ ድያሞ ሬዲ፣ ንኺድ። ኣጆኻ፣ ክትርዳእ ፈትን። እስከ ድገመ። ኣጆኺ፣ ኣጆኺ፣ ከተረድዮ ቁሩብ ክብድ ትብል እንድያ። ኦኬ። ካብ ሰብ እዩ፣ ካብ ሰብ እዩ ግን ኣዘክርዮ። ካብ ሰብ እዩ እቲ ሰብ ትብለካ ኣላ። ካብ ፍሉጣት ሰባት። ኣጆኺ። ሞኒካ። ኣይኮነትን፣ ኣይኮነትን፣ ኣይኮነትን። ኣጆኻ ፈትን። ቤቲ። ተቐራራብ ናብኡ። ኣይኮነትን። እንዳፈተንካ ተኸድካ ትረኽቦ ኢኻ። ነሽነሽ። ኣይኮነን። ነሽነሽ፣ ነሽነሽ። ጽቡቕ። ኦኬ፣ ፍናን፣ ነሽነሽ። ቀይር ሓቃ። ነሹ። ቀይር፣ ካብኦም ዓይነት ኮለስ ቀይር ግን። ኦኬ፣ ሴም። ቀጽል ኣጆኻ ፈትን። ወይ ምርዳእ ቤት መለስ። ግዜ እንዳረኣና፣ ግዜ እንዳረኣና። ኣብ ቲቪ ኢና ንሪኦ፣ ኩሉ ግዜ ኣብ ቲቪ ኢና ንሪኦ ነርና፣ ኣብ ኤሪ ቲቪ። ኣጆኻ። ኣብ ኤሪ ቲቪ ሳንዳጎ። ኣጆኻ ቅረብ። ተዛራቢ። ግዜ እንዳረኣና ድያኑ፣ ኣጆኻ። ኣብ ቲቪ ኢና ንሪኦ ነርና ከባቢ ሰዓት። ሳንዳጎ ኣይኮነን? ኣብ ሞዛይክ ንሪኦ ነርና። ኣጆኻ፣ ልዕሊ እዚ ክፅዋዕ ጥራይ እያ ድኽእል። ኣብ ሞዛይክ። ግዜ እንዳረኣና። እሺ፣ ተዛራቢ። ኣጆኻ። ሳንዳጎ እዩ። እንታይ ኣይኮነን ተባሂልካ። ግዜ ኣኺላላ። ሓይሎም በረቐ ደሪፉ። ጋዜጠኛ ተዛራባይ ብዘይ መን ኣሎ? ነሽነሽ ኢላትካ፣ ጽቡቕ ኣረዲኣትካ ነይራ። ቅረብ ቅረብ። ነሽነሽ ኢልካ ስታይ ትብለና ሓሲበ ጋዜጠኛ ትብለኒ እሞ እቲኣ ነሽነሽ ኣቋሪፅካ። ኣነ ሓይሎም በረቐ ጥራይ ምፍላጥ ድዩ ነይሩ? ሓይሎም በረቐ ደሪፉ እያ። ሕጂ እሱ ከይረኸብካ ኢኻ ክትከውን ኣይትኽእልና። ሶሊ ክምሳይ። ቤተካ ምርዳእ ክፊኺ ዋ ከምዚኣ ከምዚኣ። ኖ ቤላ ጸኒሖም እዮም ክብላ፣ እዚኣ መንፍዕቲ ኮይና። ኦኬ። ክልተ። እንታይ ድየ ክብለካ? ፍቅር ከኣሲ እንድሕር ሓንቲ ግዜ ኖ ኖ ኢሎም ሃሲ ኣይትርገማ፣ ንዓ ካልእ ኢኻ ትፍትን። ዋ እሞ ከመይ ከም ናይ መን ኢኻ ኢልካኒ እሞ? መን ኢኻ እሞ ኢልካኒ ጸኒሕካ? ሓራይ ጋንታ ዓወት ብዕድል ደሓን ዝኾነት ነጥቢ ሕቶ መፂኣቶም ኣላ። ኣጆኻ ኣጆኻ ቢቲ። እንዲያሞ ኣፍ ምኽፋት ኣይፍቀድን እዩ። ደያኑ ግዜ ሓዙለይ። በዚኣ ሕለፊ። በዚኣ ኹን፣ በዚኣ። እዚኣ ኢኹም። ሬዲ? ዘይትቕይሮ ዳ? ደሓን ኩሉ ሓደ። ይርአኪ። ሬዲ? እንዲያሞ ደያኑ ግዜ ሓዙለይ፣ ጀምሪ። ጠኒስኪ። ኣጆኻ። ጥንሲ። ኣጆኻ። ጠኒሰ። ክትርዳእ ፍትን። ቅሩር ኢለ ዓባይ ሰበይቲ። ኣጆኻ፣ ጥቓ ጥቓ። ዓቢ ሰበይቲ፣ ሰበይቲ፣ እሺ፣ ሰበይቲ፣ ኣረጊት ሰበይቲ ቆልዓ ሓዚላ ሰበይቲ፣ ሰበይቲ ሩሩ እዩ ስሙ ሩሩ። ጽቡቅ ተረዲእካ ኣላ ኢላስ ትብለካ ኣላ። ጽቡቅ ጽቡቅ። ምርኩስ ሒዛታ ሰበይቲ። ኣጆኻ። ምኹሓል፣ ምቁናን። ናብታ ዝነበርካያ እሞ ተመለስ፣ ናብታ ዓንተወይ ዝበልካያ እሳ ትሕዝዮ፣ ናብታ ዝነበርካያ። ዓባይ ሰበይቲ። ንዓ ሕጂ ዕርያ፣ ነታ ዓባይ ዕርያ። ኣጆኻ። ክትጸድፍ እየ። ኣደይ ዓባይ። ቀሪባ ተረዲእካ ኣላ። ኣደይ ዓባይ? ቅድም ምልክት ትበካ ኣላ፣ እንታይ ቅድም? ኣደይ ዓባይ። ግን ዳ ሓሎ ፍቅር። እንታይ ዝተቆኒና? ኣደይ ዓባይ። ዓባየይ። ብራቮ ብራቮ። ሕጂ። ዓባይ ጠኒሳ። ኣይኮነትን ኣይኮነትን፣ ኣጆኺ። ታይም ግን ታይም፣ ግዜ ግዜ ግዜ። ሓሪሳ። ሓራይ ግዜ ኣኺላ ኣላ። ዓባየይ ጠኒሳ ደይኮነስ ዓባየይ ሓሪሳ ሓሪሳ። እዩ ነይሩ እቲ ዘረባ። ዓባየይ ግን ረኺብኩም ኣለኹም። ክንደይ ነጥቢ ህብኹም ክንርኢና። ሓንቲ ተሪፋትኩም ኣላ። ሓንቲ። ኣነ ዶ ክኸይድ? ኖ ኖ ኖ፣ ጽንሒ ደሓን ባዕለይ ከምጽኣ። ትብሉ ትኽእሉ ኢኹም። ዋላ እሳ እውን ክትቅየር ትኽእል እያ፣ ሽግር የብሉን። ዋ ሓንቲ ከይፈለጥና፣ ንስኹም ሓንቲ ፈሊጥኩም። ሓንቲ ፍርቂ። ንስኹም ከፈሊጥኩም ኣይፈለጥኩም። ሓንቲ ፍርቅን። እሺ። ሓንቲ ፍርቅን ኢላትኒ። ዓራይ ጋንታ ብለኮለው እዮም ዝኸዱ ኣለዉ። እንዲያሞ ጀምር፣ ግዜ ሓዙለይ ዳያኑ። በለው ከለው ወኪልካ ከም ትኸይድ ከይተረዳእካ። ኣነ እንታይ ዋ። እንታይ ዋ? ኣረዳያ ጽቡቅ ጌርካ። እስኻ ኣነ ሳዕስዐ ኣነ ምርዐ። ጽቡቅ ትፍትና ኣላ፣ ኣጆ ኣትሕዛ ኣንፈት። ኣነ ሳዕስዐ ኣነ ሳዕስዐ ኣነ። እታ ድሕሪያ ደላ እትወላ፣ ኣጆኺ። ኣነ ተስኤ ሳዕስዐ ኣነ ጽቡቅ ኣለኹ። እቲኣ ኣነ ጽቡቅ ኣለኹ ዶ? ኣነ ድያ? እዋ። ኣነ እሳ ጽቡቅ ኣለኹ፣ ኣጆኺ። ኣነ ሃረ። ድሕሪያ ደላ እዚኣ። ሓፍ ኢለ? እዚኣ ተረዲኣ። ሓፍ ኢለ? ተቐራራቢ፣ ኣጆኺ። ተስኤ? ኖ፣ ኖ። ኣነ ሳዕሳዐ። ኣነ ሳዕስዐ። ኣጆኺ፣ ፈትን፣ ፈትን። ኣረዳ። ሞሬኒ ክቕይር ባ ካልእ። በቃ። ግዜ እንዳረኣና። ኣነ ሳዕስዐ፣ ኣነ ሳዕስዓይ፣ ኣነ ቲክቶከር እየ። ብራቮ፣ ብራቮ። ኣነ ቀሪብኪ ኣለኺ። ሳዕስዓይ ቲክቶከር እየ። ቀሪብኪ ኣለኺ። እታ ማእኸል ዘላ ጥራይ ርከብያ። ኣነ ዓቢ ቲክቶከር እየ። ኣነ ዓቢ ሳዕስዓይ ቲክቶከር እየ። ኣነ ፍሉጥ ቲክቶከር እየ። ኣነ ኣጆኺ። ብዙሕ ፎሎወርስ ኣለኒ። ግዜ ተወዲኣ ኣላ። ኣነ ንፉዕ ቲክቶከር እየ። ምኹም ኣንተ ይብልኩ እንዴ? ኣነ ቲክቶከር እየ። ኣነ ዓቢ ቲክቶከር እየ ኢልካ ኣለኻ። ደሓን ደያኑ። ደሓን ዝመለስና፣ እዎ። ደያኑ ስለ ሰሚዖም ኣለዉ። ደያኑ ስለ ሰሚዖም ኣለዉ፣ ሽግር የለን። ደያኑ ስለ ሪኦም ኣለዉ። በቃ። ሓፍ እሞ እዚኣ ሲ፣ ሓፍ ማለት ንፉዕ ማለት እንታይ? ሓፍ ደኣ እሞ እንታይ? ከምኡ ይኾነ፣ ሕጂ ደኣ እሞ እንታይ ኢና ክንብላ ዳ? ኣይኮነ፣ ኣነ ምሽ ብለኒ፣ ኣነ ከም ዝትገብረኒ ወይ ኣነ ክኸይድ ለካ ነይረ እንተ። እዚኣ እሞ ኣነ ከም ተረዳእትኒ። እዚኣ ሕጂ ጉድ ማለት እያ፣ ፍቅረ የንፉዕ። ኣቦይ። ከማ ምሽ በለ ነይሩ? ኣነ ይብለኒ ሽዑ ንፉዕ ይብለኒ ምሽ። ሬዲ እንዲያሞ፣ ሬዲ? ኣጆኺ ደሓን፣ ኣይምልስዋን እዮም። ንዓና ዘረባ ምፍቃድ ኣየብልኒ እዩ፣ ኣይፍቀድኒ ኣፍካ ምኽፋት። ደያኑ ግዜ ሓዙለይ። ሪኢኻ ጸኒሕካ ዳ? ጀምር። ኦኬ። ኣነ። ኣጆኺ። ጽቡቕ መዘከርታ ይህበኪ ኣሎ። ኣቦ ሓጎይ እዩ ዝኾን ዶ? ኣቦይ። ብራቮ። ዋ። ኣጆ፣ ኣጆ። ኣቦይ ስእሊ ክፈቱ ማለት እዩ። ኣቦይ ፌመስ እዩ። ኣቦይ ፌመስ ቲክቶከር እዩ። ጽቡቕ ገማጥለና ሕጂ። ኣቦይ ፌመስ ቲክቶከር እዩ። ኣይኮነትን። ንፉዕ ቲክቶከር እዩ። እዚኣ ተረድዮ። ብራቮ። ሕጂ ንሕና እንታይ ኣለና? ኣቦይ ይወዳደር ኣሎ። ኖ፣ ኖ። ኣጆኺ። እንታይ ንብል? ንሕናስ ኣብ ምንታይ ኣለና ክንብል ተደሊና? ሾው። ንሕና ኢልና ሽዑ ሙሉእ ሰንተንስ ንሕና ሽዑ እንታይ ንብል? ንሕና ኢልና እንታይ ንብል? እሺ። ኣቦይ ቲክቶክ ላይቭ ቲክቶክ ኣቦይ ቲክቶክ። ኣጆኺ እዚኣ። ይርኢ ይዕዘብ ቲክቶከር ዓቢ ቲክቶከር እዩ። ኣጆኺ። ግዜ ኣኺላ። ኣቦይ ኣብ ቲክቶክ ፈሚሱ ሃቢቡ። ሃቢቡ። ሕጂ እንታይ ንሕናስ እንታይ ዝነገር ንሕና ምንታይ ኣለና? ንሕናስ ኣብ ክትብል ኣብ ምንታይ ኣለና እሞ ኣብዚ መድረኽ እንዲና ኣብ ኣላ ንሕና ኣብ ሸው ኣለና። ትረኽብያ ዘለኺ ደሓን ደያኑ ሪኦማ ስለ ዘለዉ ናይ ማይም ፀወታና ኣብዚ ወዲና ኣለና። ደያኑ ነጥቢ ሒዞሞም ኣለዉ። ናብ ዝቕፅል ፀወታና ንከይድ። እዚ ቲክቶከራት ሾው ኣብ ጋባ ቲቪ ዝመሓላለፍ እዩ። ከምዚ ትሪእዎ ዘለኹም ክቡራት ተዓዘብትና፣ ጋንታ ዓወትን ጋንታ በለክለውን ብጣዕሚ ህልኽ ዘለዎ ውድድር እየን ዘሕልፋ ዘለዋ። እንታይ የቕሪብልና ትብሉ ኣለኹም ምሽ? እንታይ ተቐሪቡ ፈሪሕና እኮ እዚሲ በሊዕናዮስ ከመይ ኢልካ ኢኻ ትሓድር? ሕጂ እንታይ መሲልኩም? ሓቂ ዘረባ ምሳይ ኣይትቀያየሙ ደያኑ እዮም ኣምፂኦሞ። ክፋእ ግብሪ ኣለዎ ዝመደባ እዛ መደብ። ብዝኾነ ደሓን እዩ። ደይበልኩም ትኾኑ እንተኾንኩም ኣብ ዘለኩም ቁርስታት እዚ ንዓኹም እዩ ተዳልዩ ዘሎ። ሕቶታት ኣለዋኹም፣ ሸሞንተ ሕቶታት ኣርባዕተ ኢኹም ንሓንቲ ጋንታ፣ ነፍሲ ወከፍ ጋንታ ኣርባዕተ ሕቶ ኣለዎ ማለት እዩ። ዘይመለሰት ካብዚ ትርእይዎ ዘለኹም ቀሪበልኩም ዘለኹ እንግዶት መሪፅኩም ትወስዱ ማለት እዩ። ጉዕ ክበልዕ እየ ዝበለ ሰብ ክልተ ጉዕ ይበልዕ። ካብ ጋንታ ግን ከተብሉ ትኽእሉ ኢኹም። ማለት ኣነ ክሓልፈላ እየ ተልካስ፣ ሕጂ ንኣብነት ከመይ እቲ ሕቶታት ከክልቴኹም እንድዩ ዝመፅእ። ኣርባዕተ ንዓኹም እቶም ጋንታ፣ ክልተ እስኻ በይንኻ ትምልሰን፣ ክልተ እስኻ ማለት እዩ። ክልተ ሶሊ፣ ክልተ ኣቢልካ። ኣብኡ ግን ክትመሓላለፉ ትኽእሉ ኢኹም። ኣነስ ክብጀው እየ። ጓል እኮ ከምዚ ትብል፣ እንታ ጓል ከዓ ኣነስ ጓል እየ፣ ጓልነተይ ክርኢ ደሊ እየ ትብል ከዓ ሽግር ዘለዎ ኣይኮነን። ኣብ ሕቶታት ኣይተሓጋገዙን ኢኹም። ኣብቲ ምብላዕ ኢኹም ትተሓጋገዙ። ኣብ ምብላዕ ኢኹም ትተሓጋገዙ። ሓራይ ንኺድ። ካብ ሓደ ስጋብ ሸሞንተ ኣለዋ፣ በየን ንጀምር? ብናቶም ሪጋ እዩ። ሓራይ ብኣቢ እሞ ክንጅምር። ኣቢ እዩ ሕጂ። ኣቢ። ክትሕግዝዮ ትኽእል ኢኻ መልሲ። ካብ ሓደ ስጋብ ሸሞንተ ኣለዋኻ ቁፅሪ። ሸውዓተ። ኣጆኻ። ቀላል እያ፣ ትፈልጦ ተኾነ። ስነ ጥበባዊ ድምፃዊ ጆፋዕ ሙሉእ ሽሙ መን ይበሃል? ከባድ። ኣጆ፣ ዝበዝሐ ሰብ ብጆፋዕ እዩ ዝፈልጦ። ግዜ ሓዙለይ ደያኑ። ኣጆ። ሓኬካ ሓንቲ ወደ። ዕቑበ ማርያም ኣይኮነን። ኣጆኻ ፈተፈቲንካ ትረኽቦ ኢኻ። ሽሙን ሽም ኣቡን። ኣይኮነን፣ ኣይኮነን። ገለ ዋላ ኣብዚ ናይ ናይት ክለባት ገለ ኣናውንሰር ክትውዎ ከለዉ ገለ ቁሩብ ተዘኪርኩሞ። ኣጆም። ዳራእኻ ብላኡ ከለኻ ንዜን። ኖ፣ ትርኢኻ ግዜ ኣለካ፣ ስጋ ግዜ ዘለካ ክትፍትን ትኽእል ኢኻ። ፈትን። ኣይኮነን። ግዜ ኣኺላ ኣላ። ኣብ ሓጻር ግዜ እያ ነዚኣ። ስነ ጥበባዊ ድምፃዊ ጆፋዕ ሙሉእ ሽሙ ዳንኤል ፀሃየ ይበሃል። ሕጂ ካብዚአን ሶሊ ክሓልፈልካ እያ ዜላትካ። ዕድለኛ ትከውን ትኽእል እያ። ሕጂ ካብዚአን እንታይ ኦልሬዲ ስለ ዘይመለስካ ዘለኻ ኣቢ፣ ጋንታ ሶም ባዕሎም ክመርፁልካ እዮም። ካብዚኣ ትቕፅዓ እንቃቑሖ ኣለዋ፣ ሽጉርቲ ኣለዋ፣ ጓዕ ኣለዋ። ጉዕ፣ ክልተ ጉዕ ንኣቢ ተፈሪዱ ኣሎ። ከይቃፀል እዚ ኸዓ። ማይ ምስ ወዳእኻ ኢኻ ትሰትዮ። ክልተ ጉዕ ኢኻ። ሕጂ በዚኣ ድሓር በዚኣ ከይትሳቐ ዝዓርኪ ተጠንቂቕካ ብላዕ። ዋ፣ ቃርያ እንዲ እዚ ብላዕ ጥራይ። ደሓን ፈቲነ እየ ፀኒሐ እኮ፣ ግን ደሓን እዩ እታ። ኣይፍርሃካን እዩ። ፈቲንካ ጸኒሕካ? ከቢድ እንዲ ዝፈልጠኒ። ጉዳዩ። ዘረባ ይወደል። ትርር በል፣ ሰብኣይ ኩን። ብሓንሳእ ከማን ሸካ። ክቡራት ተዓዘብትና፣ ከምዚ ትርእይዎ ዘለኹም ቲክቶከራት ሾው ዝብል መደብ ኢና ዘለና። ኣቢ ከምዚ ትርእይዎ ዘለኹም ተቐፂዑ ፍርቂ ከይትገድፍ። ጉዕ እዩ ዝበልዕ ዘሎ። ፍርቂ ምግዳፍ የለን፣ ኩላ ክትውደልና ወዲእኻ ንዓይ ከተርእየኒ ኣለካ። ናይ ዳኛ ስራሕ እዩ። ኣጆኻ፣ ኩልስ ኩልስ ኣቢልካ ማይ ምስታይ ሕሸካ። ኦይ፣ ኣይዛረብኒ ሕጂ ደኣ ኣቢ። ኣይተወዳእን ዘለዋ፣ ጌን ኣለወን። ጌን ኣለወን። ወዳይ እባ ንመን እየ ሰንዳ? ግደ ፍረ ምውፃእ ኣይፍቀድኒ፣ ኣይፍቀድኒ ኣቢ። ፍረ ተውፅእ ሓራት ኣይመቐረት። ኣይፍቀድኒ። ሓንቲ ወዲ ኣሎ፣ ካልኣይ ተሪፋቶ ኣላ። ኣቢ ክልተ ጉዕ ወዲ ኣሎ። ጨካን እዩ ግን ኣታ። ውሳኔ። ፀሓይ ካምፓላ ዶ መሓሸትካ? አ? ታታ ኣቢላትካ። ሱሪ ውፅኣትሉ፣ ቀዲማቶ። ሓንሳእ ፍርቂ ሰዓት ሕጂ ይዛረብኒ። ከመይ? ደሓን እዩ ግን ምሽ? አ? ሓንሳእ ክሓተኩም እምበር ክበልዓ እየ። ከባድ እያ። ማራ። ማራ እያ፣ ማራ። ከመይ ጌርካ ክኢልካ ኣላ? ንብዓት ከውፅእ ቆፀርፀር ኢሎ እኮ ንብዓት። ብሓቂ በል። ከመይ? ኣታ ከመይ ክኢልካ? ዓይንኻ ከይትሓዝ። ኦ። ወይ ትጉና። ጠንቃም መራሒ መደብ ዝበሃል ከምዚ እዩ። እንታይ ገዲሽኒ? ንኣሽቱ ምሽ? ደሓን ናይ ግዜ እያ። እሞ ሜሪ፣ ናባኻ። እውይ። ሓንሳእ እስከ ነፂፅ ኢሉ ንዓይ። ከመይ ኣላ? ከምዛ ዘለኹዋ? ኣስተንፍስ፣ ቁሩብ ኣጸናንዐዮ። ቁጽሪ 7 ተመሪጻ ኣላ፣ ካብ 1 ስጋብ 8። 3። 3። ኣጆኻ፣ እዚኣ ፍልጥቲ ሕቶ እያ። ምልሳስ ተስፋ ገብር። ተኸታታሊት ፊልም ህይወት ዝደረሰ ደራሲ መን እበሃል? እዋይ፣ እታ ህይወት ዋላ ባዕለይ ፈልጣ። ቤቲ ትሕግዝየኒ ኢኺ። በርቂ ፈሊጥካ ኣለኺ ኢኺ? እታ ፊልም ዶ? እዎ። ኢሳያስ ደራሲ። ደበሳይ? ኢሳያስ ደበሳይ ኣይኮነን። ኣጆኻ ፈትን። ኢሳያስ ደበሳይ መን እዩ ወደይ? ኢሳያስ ደበሳይ ኣይኮነትን። ኣጆኻ ፈትን። ተፈቲንካ ትረኽቦ እያ። ኦኬ። ኢሳያስ ደበሳይ። ብናትካ ደላ። ግዜ እንዳሓዝኩምለይ ፈትን። ኢሳያስ ደበሳይ እስከ። ደረስቲ ትፈልጥ ከሎ ፈትን። እዋ፣ እቶም ደረስቲ እንዲዮም ጠፊኦምና። ጸውዕ ኣጆኻ፣ ኣምጻ። ኢሳያስ ደበሳይ፣ ኢሳያስ ደበሳይ እስከ መን ኣለኻ ኢኻ? ካብዞም ኩሎም ሲንካ ሴትካ ተጸዊዕካ ክትረኽቦ ትኽእል እያ። እባ፣ እቶም ደረስቲ እንዲዮም ጠፊኦምኒ፣ ኢሳያስ ደበሳይ ጥራይ ዝፈልጦ። ዘክሮም ቁሩብ። እስከ ጽናሕ እስከ። ግዜ ስጋብ ተኣከ። ኢሳያስ ደበሳይ ኢኻ ትፈልጦ? እወ፣ ኢሳያስ ደበሳይ እያ። ደራሳይ ኣሎ ኢሳያስ ደበሳይ። እወ። ኣጆኻ። ኣሎ፣ ኣሎ። ግዜ፣ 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 ግዜኻ ተጠቀመሉ። ግዜኻ ተጠቀመሉ። ኣቤል ንረዮ። ድሮ ኣቤል የዋድድ ኣሎ ጉዳዩ። ማሉ ዘይማልስ ወዲ ኣድጊ ዲኻ ጌርካ? ኣጆኻ ግዜ። ቤቲ ክትሕግዘካ ኣይትኽእልን እያ። ጸውዕ፣ ጸውዕ፣ ኣጆኻ። ፈትን እንዶ ዋላ ሽም እንዳፈተንካ ጸውዕ። ኣይትበካ፣ ኣይትበካ። ግዜ ኣኺላ ኣላ። ደበሳይ ግደ ኣይኮነትን። ደበሳይ ወልዱ፣ ደራሲ ፊልም ህይወት ደበሳይ ወልዱ እያ። ኣታ ንእሸ ኮይ በቃ ኣነ በስመ ኣብ። ዋይ ሰብ ጨኪኑ። ክልተ ጉዕ። እቲ ኮ ለካ ብሓወይ እቲ ለካ ሽጉርቲ ለካ። እዛ ድፈተንኩዋ ተኮይና ሜራ ሓወይ ክልቲኦም ብሓንሳእ እዚ ክትበልዐን ትኽእል ኢኻ። እዋ ምቅንዛው ንምቅዝና። ምስ ወዳእኻ? ካልእ ባባ ፈትንዎ በይኑ ከይከውን። ምስ ወዳእኻ ማይ ትእቱ። እጃ። ብሓንሳብ ሸከም እያ፣ ብሓንሳብ። ኣይተስተማቕርዎም፣ ብሓንሳብ ሸከም። ኣጆ። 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 ሶሪ ዝዓርከይ ግበረለይ። ብጣዕሚ እያ ከባድ። ሲኦል ትኣቱ ዘላ ኮይኑ ተሰሚዕኒ። ኣጆ። ደን ግዜ ይብካ ንፋስ ታርምካ ክብለካ እዩ። ቀልጢፍካ ሆሊስካ ወዲእካ ከተብልሕሸካ። ወዲእወን ኣሎ። ሕጂ ሓንሳእ ዕድልና ብሓደ 5 ደቂቕ። ኣይተስተማቕርዎም፣ ኣስተማቕርዎም። ማይ ጌርካ ውርድ ኣብሎ ንውሽጢ። ውርድ። እዝኒ ፂፁ ኢሉ። ማንዲ መሪ። ማራ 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 ከፍ መዓት። ብጣዕሚ እያ ከባድ። ደሓን ቀስ ኢልኩም ክትፍትና ኢኹም። ሶልዲ ናባኻ ክንከይድ። ሰለስተን ሸውዓተን ተመሪፀን ኣለዋ። ዝተረፈ ቁፅሪ ካብ 1 ስጋብ 8 ሰለስተን ሸውዓተን ተመሪፀን ኣለዋ። ሰለስተን ሸውዓተን ተመሪፀን። ሓራይ ምረፅላ። ካብ 1 ስጋብ 8 ኣለዋ፣ ሰለስተን ሸውዓተን ግን ተመሪፀን። ሽዱሽተ። ኣይ ተሰቲርኪ እዚኣስ። ፎካስ እያ። ፅቡቅ ቁፅሪ መሪፅልኪ። ሓራይ ንኸይድ። ከም ዕጫኻ ኣይኮነን ከም ምርጫኻ እዩ ዝንበር። ርኸቦ እንተኢልካ ሙሉእ መልሲ ቶማስ ኣልኣዛር። ፅቡቅ ቁርፂ እዩ መሪፅልኪ። እንታይ እዩ ዝደሞ እንታይ መን ይፈልጦ? ዳባ።